ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ሓሙስ 14 ሕዳር 2023 እዩ። ምክትታልኩም ብኽብሪ ንዕድም። ኣብ ዜና ድማ፣ ሑቲ ምስ እስራኤል ምትእስሳር ኣለወን ዝበለን መራኽብ ኣብ ቀይሕ ባሕሪ ናይ ምጥቃዕ ስርሒታት ቀጺሉ። ኢትዮጵያ ኣብ ክልል ኣምሓራ ኣብ ዝተኻየደ ናይ ድሮን ደብዳብ ዓሰርታት ሰባት ተቐቲሎም። ካሜሮን ወዲ 90 ዓመት ኮይኑ ዘሎ መራሒ እታ ሃገር ንዓመታ ኣብ ዝካየድ ምርጫ ወዱ ክውክሎ ከም ዝኽእል ተገሊጹ። ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ሑቲ ናይ የመን ምስ እስራኤል ምትእስሳር ኣለወን ዝበለን መራኽብ ኣብ ቀይሕ ባሕሪ ናይ ምጥቃዕ ስርሒታት ይቕጽል ኣሎ። ሑቲ ኣብዘን ዝሓለፋ መዓልታት ብውሕዱ ኣብ ልዕሊ ክልተ መራኽብ መጥቃዕቲ ከም ዘካየደ ዝተፈላለያ መርባት ዜና ገሊጸን። ጭፍራ መራኽባ ኣብ መጻብቦ ባብኤል መንደብን ቀይሕ ባሕርን ኣዋፊራ ትርከብ ፈረንሳ፣ ሑቲ ነዳዲ ኣብ ልዕሊ እተመላልስ ናይ ነርወይ መርከብ መጥቃዕቲ ንዘካየዳ ድሮናት ከም ዘውደቐት ኣፍሊጣ። እታ መጥቃዕቲ ዝተኻየደላ መርከብ ናብ እስራኤል ዝዓለመ ነዳዲ ዝጸዓነት ምንባራ እዩ ሑቲ ጠቒሱ። ወናኒ እታ መርከብ ዝኾነ ኩባንያ ኣብ ዝሃቦ መግለጺ ብወገኑ፣ እታ መርከብ ነዳዲ ከም ዘይነበራን ናብ እስራኤል እውን ተምርሕ ከም ዘይነበረትን ብምጥቃስ፣ ካብ ማሌዥያ ተበጊሳ ናብ ኢጣልያ ትጓዓዝ ምንባራ እዩ ሓቢሩ። ዛጊት ዋንነታ ኣብ ልዕሊ ዘይተሓበረ ካልእ መርከብ እውን ፈተነ መጥቃዕቲ ከም ዘካየደ ተመልኪቱ። ብኢራን ከም ዝድገፍ ዝግለጽ ሑቲ፣ እስራኤል ኣብ ልዕሊ ቓዛ ንትፍጽሞ ዘላ ኣልማማ መጥቃዕቲ ንምቅዋምን ንህዝቢ ፍልስጤም ዘለዎ ደገፍ ንምግላጽን ኣብ ልዕሊ ዒላማታት እስራኤል ተደጋጋሚ መጥቃዕታት ፈቲኑ እዩ። ብፍላይ ምስ እስራኤል ምትእስሳር ኣለወን ንዝበለን መራኽብ ብቀይሕ ባሕሪ ኣብ ዝመላለሳሉ እዋን ብድሮንን ሚሳይላትን ከጥቅዐን ንገሊአን ድማ ክዓግተን ተራእዩ። ሑቲ ኣብ ቀይሕ ባሕሪ ዝጀመሮ መጥቃዕቲ ናይተን ምስ እስራኤል ምትእስሳር ኣለወን ዝበለን መራኽብ ክቕጽሎ ምዃኑ እውን ኣጠንቂቑ ኣሎ። መንግስቲ ኢትዮጵያ ኣብ ክልል ኣምሓራ ዞባ ደቡብ ወሎ ኣብ ዘካየዶ ናይ ድሮን ደብዳብ ዓሰርታት ሰባት ከም ዝተቐትሉ ተገሊጹ። እቲ መሳለምያን ቀይ ዋሻን ኣብ ዝተባህለ ከባቢታት ዝተፈጸመ ናይ ድሮን ደብዳብ ንሚሊሻታት ኣምሓራ ወይ ፋኖ ንምጥቃዕ ዒላማ ዝገበረ ምንባሩ እዩ ተመልኪቱ። እንተኾነ መብዛሕቶም ግዳያት ናይቲ ኣብ ቀዳመ ሰንበት ዝተኻየደ መጥቃዕቲ ሰላማውያን ሰባት ምዃኖም መርባት ዜና ኢትዮጵያ ወቒሰን። ኣብ ክልል ኣምሓራ ዝካየድ ዘሎ ግጭት ካብ ቦታ ናብ ቦታ እናተሰጋገረ ኣብ ዝቕጽለሉ ዘሎ እዋን፣ ዕጡቓት ብረቶም ብምውራድ ናብ ሰላማዊ መነባብሮኦም ክምለሱ መንግስቲ ናይቲ ክልል ናይ ሸውዓተ መዓልታት ናይ ሰላም ጻውዒት ኣቕሪቡ ኣሎ። ኣብቲ ክልል ኣብ መንጎ ሰራዊት መንግስትን ሚሊሻታት ፋኖን ብዝካየድ ዘሎ ግጭት ኣሽሓት ክቕተሉ እንከለዉ፣ ኣማኢት ኣሽሓት ድማ ካብ መነባብሮኦም ተመዛቢሎም ይርከቡ። እዚ ከምዚ ኢሉ እንከሎ፣ ኣብ ኢትዮጵያ ክልል ኦሮምያ እውን ኣብ መንጎ ሰራዊት መንግስትን ኦነግ ሸኔን ምስ ዝቕጽል ዘሎ ግጭት ተተሓሒዙ ሓያሎ ሰበ ስልጣንን ኣመሓደርትን ተኣሲሮም። ዕጡቓት ኦነግ ኣብ ዞባ ምዕራብ ሸዋ ኣብ ዝርከብ ቤት ማእሰርቲ ኣብ ዘካየድዎ ስርሒት ንእሱራት ሓራ ከም ዝወጹ ድሕሪ ምግባሮም፣ መንግስቲ ናይቲ ክልል ንሓያሎ ኣመሓደርቲ ከባቢታት ናይቲ ዞባ ከም ዝኣሰረ እዩ ተሓቢሩ። መንግስቲ ኢትዮጵያ ሚኒስተር ሰላም ንዝነበረ ላዕለዋይ በዓል ስልጣን እውን ምስ ዕጡቓት ኦነግ ምትእስሳር ጸኒሕዎ ብዝብል ከም ዝኣሰሮ ይፍለጥ። ኣብ ካሜሮን ን42 ዓመታት ኣብ ስልጣን ዝርከብ ወዲ 90 ዓመት ፕረዚደንት ፖል ቢያ ዝመጽእ ዓመት ኣብ ዝካየድ ምርጫ ፍራንክ ኢማኑኤል ቢያ ዝተባህለ ወዱ ክውክሎ ከም ዝኽእል መርበባት ዜና እታ ሃገር ገሊጸን። ወዲ 52 ዓመት ፍራንክ ቢያ ሃብታም ነጋዳይ ኮይኑ ኣብ ፖለቲካዊ ንጥፈታት እታ ሃገር ዝዋሳእን ዓቢ ጽልዋ ዘለዎን ምዃኑ እዩ ዝግለጽ። ንካሜሮን ንልዕሊ 40 ዓመታት ዝመርሐ ፕረዚደንት ፖል ቢያ ኣብዚ እዋን እዚ ብምድፋእ ዕድመን ኩነታት ጥዕናን ዝመጽእ ዓመት ኣብ ዝካየድ ምርጫ ምስታፉ ኣጠራጣሪ ምዃኑ ኣብ ዝንገረሉ ዘሎ እዋን ድማ እዩ ፍራንክ ቢያ ነብኡ ክትክእ ከም ዝኽእል ዝተጠቕሰ። ፍራንክ ቢያ ኣብ ምርጫ ክወዳደር ምዃኑ እኳ ብወግዒ እንተዘይተገለጸ፣ ንጥፈታቱ ኣብ ፖለቲካ እታ ሃገር ብምዝያድ ኣብ ማዕከናት ዜና ይቀላቐል ብምህላው ግና ነብኡ ክትክእ ዝለዓለ ተኽእሎ ከም ዘሎ ይትንተን። ፖል ቢያ ኣብ ኣፍሪቃ ንነዊሕ ዓመታት ኣብ ስልጣን ካብ ዘለዉ መራሕቲ ኣብ ካልኣይ ደረጃ ዝስራዕ ኮይኑ ብዕድመ እቲ ዝሸምገለ እዩ። ኣብ ኣፍሪቃ ኣብ ስልጣን ብዝጸንሕዎ ብዝሕ ዓመታት ኣብ ቅድሚት ዝርከቡ መራሕቲ ፕረዚደንት ኢኳቶርያል ጊኒ ቴዶር ኦቢያንግ ብ44 ዓመታት፣ ፕረዚደንት ካሜሮን ፖል ቢያ ብ42 ዓመታት፣ ዴኒስ ሳሶ ንጌሶ ናይ ኮንጎ ብራዛቪልን ንጉስ ምስዋቲ ናይ ኢስዋቲኒን ነፍሲ ወከፎም 36 ዓመታት፣ ፕረዚደንት ዩጋንዳ ዮዌሪ ሙሴቬኒ ብ35 ዓመታት፣ ሻድሻይ ድማ ፕረዚደንት ኢሳያስ ኣፈወርቂ ናይ ኤርትራ ብ32 ዓመታት ተመራሪሖም ኣለዉ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።